ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከም መቐጸልታ ናይቲ ክነቕርበልኩም ዝቐነና ዕላል ሕደማ ይዝክር ትብል ናይ ኤርምያስ ክፍለዝጊ ደርፊ ሒዝናልኩም መጺና ኣለና። ሰናይ ምስትምቓር። ሕራይ ጥዑምዝጊ ኣማንኤል፣ ኣርእስቲ ናይዛ ደርፊ ዝክር እያ ትብል። እንታይ እዩ ዝክር? ጥዑም ፍቕሪ ዘስተማቐሩ ገጸ ባህርያት እዮም። ሕጂ ብሓንሳብ የለውን። ሕጂ እቲ ጠጥዕሙ ዘሕለፍናዮ ህይወትሲ ንዑ እናዘከርኩ ኣብኡ እየ ዝነብር። ኣይርስዕን እየ። እቲ ጥዑም ዝሓለፈ ፍቕርናስ ኣይክርስዖን እየ ንሓዋሩ። ንዑ እናዘከርኩ ኣብ ዝኽሪ እየ ዝነብር። እንታይ ደኣ ክገብር እዩ ዝብላ። ዝሓለፈ ጥዑም ፍቕሪ እዩ ዝዝክር። እወ፣ ሰብ ዝኽሪ እንድዩ። ከምዚ ሕሉፍ ነገራት ኩሉ ግዜ ትዝታ ኮኑ እሞ፣ ሽዑ ዳግማይ ከም ስእሊ ገይሮም ክመጹኻ ከለዉ፣ ንኸብድኻ ዝሓቁን ንመንፈስካ ክስታይ ዝገብር ጽልዋታት ኣለዎ። ብሓፈሽኡ እታ ዝክር ምባሉ ከኣ ኣብታ ኣርእስቲ በይና ክትሪኣ ከለኻ፣ እንታይ ይዝክር ከም ዘሎ እዩ ዝእምት እምበር፣ እንታይ ይዝክር፣ ከም ዝዝክር፣ ከም ዝዝክር ኣይብልን። ስለዚ እታ ኣርእስቲ እውን ከም ክስታይ ዋላ ብልጽቲ ዘይብልናስ ጽብቕቲ ዓይነት ኣርእስቲ። ንዓኺ ዝክር፣ ፍቕርኺ ዝክር፣ ገለ ተዝብል ዝያዳ እቲ ኣርእስቲ ነቲ ትሕቲኡ ዘሎ እንተ ደኣ ገሊጽዎ፣ ዕጹው እናኾነ እዩ ዝኸይድ። ጽቡቕ ክስታይ ኣሎ። ኣይነ ከነንብባ እስኪ እታ ቀዳመይቲ ማይ ቤት። በየናይ ሕጊ እዩ ኣንቲ በየን ስርዓት፣ ንዓይ እናዘከርካ ከይተፍስስ ንብዓት? ከምኡ እባ ኣይትበሊ ዶ ዋላስ ወለላ፣ እታ ጽብቕቲ ስእሊ ኣብ መናድቕ ልበይ ዘላ፣ ንዓኺ ክርስዕ ገልቢጠ ክሰቕላ ዲኺ ደሊኺ? ሕጂ ኣብዚ ኣይገጥምን ይኸውን እቲ ክስታይ፣ ኣብቲ ደርፊ ግን ጽቡቕ ዝኾነ ሃርሞኒ ኣለዋ፣ ዋላ እቲ ኣበሃህላ፣ እቲ ክስታይ እዛ ኣዝማች። የማ ተትጅምር ምሓሰ፣ ኣነ ደስ ትብለኒ። እወ፣ ከምዚ ክስታይ እንድያ። ንዓይ እናዘከርካስ ንብዓትካ ኣይተፍስስ እያ ትብሎ። በየናይ ሕጊ ኸ ንዓይ እናዘከርካ ንብዓትካ ኣይተፍስስ ትብለኒ ዘለኺ? ይዝክረኪ እምበር። ዶስ እታ ጽብቕቲ ስእሊ ኣብ መናድቕ ልበይ ተሳኢላ ዘላ ገልቢጠ ድየ ክሰቕላ ንዓኺ መታን ክረስዕ? ሕጂ ኣብ መናድቕ ልቡ ስእሊ ናታ ኣቐሚጡ ኣሎ። ሓደ መናድቕ ልቢ ስእሊ ናታ ከቐምጥ ከሎ ገለ ገለ ጽባቐ ኣለዎ። ሕጂ ከምዚ ረስዓኒ ትብልኒ ዘለኽስ ንዓይ እናዘከርካ ኣይትንባዕ። በየናይ ስርዓት እየ ደኣ ክረስዓኪ እሞኒ? እቲ መናድቕ ልበይ ዘላሲ ገልቢጠ ድየ ክሰቕላ ደሊኺ? ሓደ ኣብ መናድቕ ልቡ ዘላ ወላ ገልቢጡ ተስኢልዋ፣ እንተ ሰቒልዋ፣ መሊሳ ኣብ መናድቕ ልቡ እያ። ገልቢጥካዮ፣ ገልቢጥካዮ ብልብኻ ዝረአ እንተኾይኑሲ፣ ከምኡ ዲኺ ደሊኺ? ከምዚ ኣይከኣልን እዩ ዝዓይነቱ እዩ ዝብላ ዘሎ። እናዘከርኩኺ እየ ክነብር፣ ክቐብጸክስ ኣይክእልን እየ። ኣብ ዝኽሪ እየ ክነብር እያ። እታ ኣብ መናድቕ ልበይ ዘላ ስእልስ፣ ኣብ መናድቕ ልቢ ዘላስ፣ ኣብዚ ተንጠልጢላሲ፣ ተገልቢጥካያ፣ ዝባና ኢኻ ክትርእያ። ኣብ መናድቕ ልብኻ ዘሎ ግን፣ ወላ እንተገልቢጥካዮ፣ ግን ኣብ ውሽጥኻ እዩ ዘሎ። ከም ዘይከኣል እዩ ዝብላ ዘሎ። ከምኡ ዲኺ ደሊኺ እዩ እቲ እወ፣ ዋላ ብሓፈሻ ተዳሪእኻ፣ ብዙሓት ድምፃውያንሲ፣ እነብዕ ኣለኹ፣ ንዓኺ እናዘከርኩ ይሕቆን ኣለኹ፣ የብል ኣለኹ ይብሉ ነይሩ። ሕጂ ኣብዚ ተሪኢኻዮ ግን እቲ ትሕዝቶ ንሱ እንድዩ፣ ንሱ እንድዩ ትሕዝቶ። ብመን ከም ዝመጽእ ገይርዎ ግን ምስ መን እቲ ዝርርቡሲ ይነብዕ ኣሎ እሞ፣ እታ ኣፍቃሪቱ ባዕላ እያ ግን እታ ዳይረክት ከም ትብሎ። ገዲፋቶ ዝኸደት ድያ ዋላ እዋ። ገዲፋቶ ዝኸደት እንታይ ተፈላለዮም ኣለዉ? እዋ፣ ኣይትንባዕ በጃኻ፣ እዛ ዓይነቱ ትብሎ ዘላ። ሕጂ እውን እንታይ ይረኣየካ እውን፣ እቲ ምፍልላዮም ንገዛእ ርእሱ እውንሲ፣ መሊሳ ከምኡ ክትብሎ ከላ፣ ነቲ ዝሓለፈ ህይወቶም የዘክረካ። እሳ እውን ከመይ ዓይነት ፍቕሪ፣ ከመይ ዓይነት ሓሬታ ኣብ ርእሱ ከም ዝነበራ፣ እንተ ደኣ ሓንቲ ገዲፋትካ ከይዳ ዘይትዝክረካ፣ ዘይትድንግጸልካ፣ ብዛዕባኻ ዘይትሓስብ ተኾይና ካልእ ነገር እዩ። በቲ ሓደ ወገን ከኣ ምስ ከደት እውን ገና ንሳ እውን እኮ ተሪኢናያ፣ ሕጂስ ኣይትንባዕ ከምዚ ትኹን ክትብሎ ከላ እኮ ሓልዮት ይመስል እዩ። ሓልዮት ኣለዋ። ሕጂ ኣብ ሓደ እዋንሲ ነቲ ጥልመትን ሓልዮትን የጣምሮ። ኣጣሚርዎ። ሕጂ ኣነ ንባዕለይ ከማን ከም ሓደ ኩርናዕ ገይረ ወስዳ እዚኣ እንተ ደኣ እወ፣ ምናልባት እወ። ዘፈላለዮም ነጥብስ እወ። ልዕሊ ዓቕሞም ኮይኑ ዝስምዓካ። እወ። ከም ጠሊማቶ፣ ክሒዳቶ ዘይኮነስ፣ እወ፣ ገለ ነገር። ከምዚ ልዕሊ ዓቕሞም ዝኾነ ዝፈላለዮም ነገር እሞኒ ኣይከኣለትን ገዲፋታ ከይዳ ኣላ። ግን ከ ንዓይ እናዘከርካ ክትነብዕ ኣይትንበር። ንዓይ እናዘከርካ ክትነብዕ ኣይትንበር። ኢነሰንስ እኮ ሕጂ ትኺልካ ንንብዓት ጥራሕ እውን ኣይኮነን። ከምዚ ካልእኻ ደለ፣ ካልእኻ ኣባዲትካ፣ ኣናዲ እውን ክኸውን ይኽእል እዩ። ሓልዮት እዩ፣ ኣብ ቃንዛ ይትንበር፣ ክትነብዕሲ ትንበር ተኢላቶስ ካልእ ኣናዲ እውን ክኸውን ይኽእል እዩ። ሓልዮት እዩ ዝሽትት ብመንገዳ ምዃኑ ሓቅኻ። ከምዚ ስቲል ሲ ትሓልየሉ ኣላ ማለት እዩ ንሰብ። ጽብቕቲ ኣበሃህላ እያ። ጽብቕቲ። ድሕሪኣ ዘላ ኣዝማች ሕጂ እንታይ ኢና ምስለካ ዳርጋ ኣብ ነፍሲ ወከፍ ኣዝማች ሲ ገለ ኣበሃህላ፣ ዳርጋ ኣብ ነፍሲ ወከፍ ኣብ ኩሉ ዜና ገለ ኣበሃህላ ገይሩ ኣሎ። ሓደ እቲ ግጥሚ ጥምረት ኣለዎ። ነታ መጀመርያ ዘልዓላ እዛ ካልኣይቲ ኣዝማች ተደኣ ርኢኻ እውን ሲ ነታ መጀመርያ ዝበላ ክስታይ ዝገብራ ዘስፍሓ ኣናላይዝ ዝገብራ። ኣምላኸይ ለሚነ ሸሚተ እንዲ ዓቕሊ፣ ዓይኒ የብለይን ክፉእ ክዘለሊ፣ ዝበልኪ ክትብሊ ኣብቲ ሕሉፍ ጽቡቕ፣ ዝበልኪ ክትብሊ ኣብቲ ሕሉፍ ጽቡቕ ናይ ትማሊ ስእሊ ኣብኡ እየ ዝበሊ። ናይ ትማሊ ስእሊ ኣብኡ እየ ዝበሊ። ደጊሙ ኣየፍቅርን ድዩ ደስምዕ? ክዝክረኪ እየ፣ ክዝክረኪ፣ እዝክር እየ እንዲ ዝወሳሲ ኣይትንባዕ፣ ኣይትዘክር ትብለላ። ክዝክረኪ እየ እዩ ዝብል። ኣብዚ ላዕሊ ተሪኢናሲ፣ ክዝክረኪ እየ፣ ኣይክእልን እየ ከይዘከርኩ ክነብር። ኣብዚ እውን ኣብቲ ናይ ትማሊ ስእሊ ኣብኡ እየ ዝበልሲ፣ ኣብ ዝኽርኺ ክበሊ እየ ክሳብ መወዳእታ። ኦኬ። ንስኽሲ ግደፍ ኣይትበልኒ፣ ኣይትዘክረንስ ኣይትበልኒ። እወ፣ ጽብቕቲ ሕቶ እንዲ ከምጽኺ፣ ከምዚ ኣብኡ እየ ዝበሊ ምባሉስ ደጊሙ ኣየፍቅርኒ ማለቱ ድዩ? ዋላ ደጊሙ እንተፍቀረ እውን፣ እወ፣ ሕጂ ዋላ ምስ ካልእ እውን እንተቐጸለ፣ ግን እቲ ናይ ትማሊ ስእሊ ሲ ዝርሳዕ ኣይኮነን እዩ ክብላ ደልዩ። ኣብቲ ናይ ትማሊ ስእሊ ኣብኡ እየ ዝበሊ። ወላ ከም ኣበሃህላ፣ ከም ሎጂክ ደስ ትብለካ እያ። ከምዚ ፍቕሪ ፈለማ ዝረሳዕ ኣይኮነን። ንዕኡ ወላ ኣብቲ ኣበሃህላ ኸኣ ኣብቲ ናይ ትማሊ ፍቕሪ ኣብኡ እየ ዝበሊ። ወላ እቲ ሪትም ወላ እዩ ደስ ዝብለካ እቲ ኣበሃህላ። እምበር ብድሕሪኻ ኣይፍቅርን ኣይኮነን ዝብላ ዘሎ። ኣይኮነን። ግን ኣይክረስዓክን እየ ንሓዋር። ሕጂ እዚኣ ምትእስሳር ሕጂ ኣይክረስዓክን እየ ምባል እውን ሰሩ ጠበዝጊ መጠን ክንደይ ዕምቆት ከም ዝነበሮ ይገልጽ ኣሎ ንእግረ መንገዱ። መጠን ክንደይ ምቁር ምንባሩ እቲ ፍቕሮም። ንሓዋሩ ዘይክረስዓሲ እቲ መቐረቱ ንእግረ መንገዱ ይግለጽ ኣሎ ማለት እዩ። ኣይዋ፣ ሕጂ ኣብ ነቲ መእተዊ እቲ ድሕሪኡ ዝቕጽል ማይ ቤት ንበሎ ወይ ገለ ንዕኡ ዝገልጽ ገለ ነገር ከኣ እንዳመልአ እዩ ዝኸይድ። ገለ ነገር ሕጂ ኣብዚ ገለ ነገራት ሒዙና ኣብዚ ሕጂ ዘይፈለጥናዮ ዝነበርና ክልቲኦም ተፈላለዮም ምህላዎም ንሳ ግና ትድንግጸሉ ምህላዋ ትኾን። ኣብዚ ኸኣ ውርድ ምስ በልና እዛ ሕጂ ከነንብባ ዝጸናሕና ሲ፣ ክፉእኪ ዓይኒ የብለይን ክፉእኪ ዘለሊ። ዓቕሊ እንደ ለሚነ፣ ኣምላኽ ለሚነ ሸሚተ እንደ ዓቕሊ፣ ዓይኒ የብለይን ክፉእኪ ዘለሊ። ሕጂ ኣብዚ ገለ ነገር እቲ በደል ወይ እቲ ገለሲ ካብኣ ኮይኑ ዝስምዓካ። ክፉእኪ ዘለሊስ ዓቕሊ የብለይን ክብል ከሎ፣ ሕጂ ኢንፋክት ክፉእኪ ንመልክዕ ንገለ ኣይኮነን እዚ። ገለ ክፉእ ነገርሲ፣ ዓቕሊ ለሚነስ ዓቕሊ ሸሚተ እዩ ዝብል ዘሎ። ሕጂ ኣብዚኣ ምስ ወረድና እንታይ ወሲኽና ምስለካ? ዝያዳ ከም በዳሊት ወይ ከም ጠላሚት ኮይና ዘላ ንሳ እያ። ግን ኢቭን ከምዚ ኢላ ኮላ እውን፣ ከምዚ ኢላ ኮላ እውን ስቲል ንዕኡ ትሓልየሉ። ሕጂ እቲ ብዘይ ፍቶታዊ ክኸውን ይኽእል። ብዘይ ፍቶታዊ ክኸውን ይኽእል። እሳ እዛ ዓይነት ኣተሓሳስባ ትሕድር። ኤኒወይ ይቅር ኢልላ ኣሎ። ጸጽቡቕኪ ጥራሕ ወላ እቲ ድሕሪት እውን ከምኡ ብላኒ። ጽቡቓ ጥራሕ እዩ ዝረኣዮ። ኣብቲ ሕሉፍ ዛንታ ጉዕዞ ንእስነተይ፣ ኣወለይ እንዲኺ ቦፍሪ ኣፍቃሪተይ፣ ዘሕለፍክዎ ጥዑም ክርስዖ ኣይደልን፣ ክዝክር እየ በቃ ለይትን ቀትርን። እስቲ ሕጂ እውን ንጣዕሚ እዩ ዘዕምቖ ዘሎ፣ ፈጺሙ ዘይሃስስ ጣዕሚ ምዃኑ እዩ። ኣይዝክርን እየ። ዋላ እስኺ ድላይ ትበልሲ፣ ፈጺመ ኣይርስዓክን እየ። ጨጓር ከም ዘለዎ ንውሽጢ ውሒጠ ናይ ትማል ጽቡቕ ስእሊ ከኣ ኣቐሚጠ። ጨጓር ከም ዘለዎ ንውሽጢ ውሒጠ ናይ ትማል ጽቡቕ ስእሊ ኣቐሚጠ። ገለ ኣበር ኣለዋ ማለት እዩ። ገለ ኣበር ኣለዋ። ኣይደለየን ክዝክሮ እምበር ገለ ኣበር ኣለዋ። ገለ ሕጂ ክስታይ ኣበር ኣለዋ። ጨጓሩ ንውሽጢ ገይረ ይብል ገለስ ዝገደፈ ገዲፉስ እቲ ጽቡቕ ዶ ኣይበዝሕን ኢለ እምበር ገለ ጨጓርሲ ኣሎ። ገለ ነገርሲ ትብድሎ ነይራ ወይ ከዓ ኣይትሰማምዖን ነይራ። ወይ ኣብታ መፈላለይት ነጥቢ ኣብኣ ወላ እኮ ስቲል ትሓልየሉ እንተሃለወት፣ ናይ እናዘከርካ እንዶ ክትነብዕ ኣይትንበር ትብሎ እንተሃለወት፣ ኣብታ ናይ ምፍላዮም ነጥቢ ግን ናታ ኔጌቲቭ ኣሎ ማለት እዩ። ግን ኣይክርእን። ነቲ ኔጌቲቭ እናዘከረ ኣይኮነን። ጨጨጓሩ ንውሽጢ ገይሩ ጸጽቡቕ እናዘከርኩ እየ ክነብር እዩ ዝብላ። እወ። ስቲልሲ ወላ ኣበር ናታ ይኹን ኣይደልን እዩ ነቲ ሕማቕ ክዝክሮ። ኣይዝርዝሮን ኣየውፅኦን እዩ እውን ኣብኡ ከሎ እወ። ብድፉኑ ሲ። ከምዚ ናይ ቀላዕለም ሲ ኣይመስልን እዩ። ከምዚ ናይ ቀላዕለም ጻዕዳ ጽናሕኪ ገለ ምሻል። እወ። እዚ ግን እቲ ጽቡቕ ክዶ ይብርትዕን። በስ ኣብ መናድቕ ልቡ ከዓ ስእላ ሰቒልዎ እዩ። ተገምጠልካዮ ዘይሕባእ፣ ተገልበጥካዮ ዘይሕባእ። ሕጂ ጽቡቕ ክዓቢ እዩ። የእምን እዩ ከምዚ ፈጺሙ ክርስዓ ከም ዘይክእል ሲ። እወ። ጻዕዳ ንብዓት ፍቕሪ ልበይ ምስ ተኻዕዎ፣ ፍቕረይ ትዝታኺ ጽባቐ ክለዎ። ጻዕዳ ንብዓት ፍቕሪ ንልበይ ምስ ተኻዕዎ፣ ፍቕረይ ትዝታኺ ጽባቐ እኳ ኣለዎ። በቃ ክዝክረካ ከሎ ኩሉ ግዜ ሲ ገለ ነገር። ቃንዛ ናፍቖት ምሽ ደስ ዝብለካ እዩ ንሓንሳብ። እወ። ንሓደ ሰብ ተናፊቕካዮ ሲ ካብ ርኽብ ኣቢልካ ታንካ ውፅእ ከተብል ሲ ደስ ይብለካ እቲ ምንፍፋቕ። ቃንዛ ከሎስ ግን ጥዑም እዩ። ጥዑም። ተዓንተ ወይ ዝበልናዮ ንኣብነት ከምዚ ሓደ ኩርናዕ እዮም ገዛ ርእሱ ዝበልናዮ ምስዛ ሕጂ ትብላ ዘላ። ጽባቐ ናይ ቃንዛ ከዓ ኣይተናፍቐኒ ዘይኮነስ ኣናፍቐኒ እውን ኢልና ክንደልፍ እወ፣ ኢና ገለ እወ፣ ንብል ኢና እወ። እወ። ኣናፍቐኒ። ናፍቖት ስናቱ ቃንዛ ይኮ ናፍቖት። እቲ ቃንዛ ግን ደስ ዝብል እዩ። ንዝኾነ ነገር ሲ ካብ ክትረኽቦ እኮ ክትምነዮ ከለኻ እዩ ምስ ዝምቅር። ምስ ረኸብካዮስ ከምዚ ምቁር ቃንዛ ቀሊል ይኾነካ እዩ። እ? ምቁር ቃንዛ ዓይነት እዩ ሕጂ ደልዩ ዘሎ። እቲ ትዝታኸስ ጽባቐ ኣለዎ። ወላ ሓንቲ እኮ ጽቡቕ ይኹን ሕማቕ ይኹን እኮ ከስቆርቁር እዩ። ገዲፋቶ በጀካ ከስቆርቁር ክሕጎስ ኣይክእልን። ግን ተኸስቆርቁር ከሎ እቲ ዝሓለፎ እናዘከረሲ ደስ ይብሎ። ደስ ይብሎ፣ ጽባቐ ኣለዎ። እቲ ትዝታኸስ ጽባቐ ኣለዎ እዩ ዝብላኒ። ኤኒወይ፣ ብጣዕሚ ጽቡቕ እምበር ሕማቕ ከም ዘይዝክር፣ ምስቶም ከዋኽብቲ ወርሒ እንድያ ምስክር። ኣነ ነው፣ ኣነ ኣብዚ ዝፅሕፍ ዘሎ እቲ ኣበሃህላ ብጣዕሚ ገላፂ እዩ። ሕጂ ወርሒ እንድያ፣ ምስቶም ከዋኽብቲ ወርሒ እንድያ ምስክር ክንብል ከለና ሲ፣ ኢቭን ሰብ ድቃስ እውን የብሉን ማለት እዩ፣ እንተ ደኣ፣ ክስታይ ኮይኑ። ለይትን፣ ዋላ ሕጂ ቀትሪ ብዘይ ተዘይገለጾ ሲ፣ ለይቲ እውን ብኣኽ ክሓስብ እየ ዝሓድር። ከዋኽብትና ወርሕን ሲ ይርእዩኒ ኣለዉ። ዋላ ብኣፉ ተደይበሎ፣ ብቃላት ተደይበሎ። ወምስክሮ እዮም እንተኢሉ እኮ ኒ፣ ኣብ ትዝታ ክኣቱ ከሎ ሲ፣ ኣብ ደገ ወፂኡ ድዩ ናብ ሰማይ ኣንቃዕሪሩ በቲ ትዝታ ደስ ክብሎ ከሎ ገለስ። ኤኒወይ፣ ወርሒ ከዋኽብቲ ብሓፂሩ ለይቲ ከም ዘይድቅስ እዩ እቲ እዩ። እወ፣ እወ። ኣይድቅስ እዩ እቲ ነብሲ ትዝታ። ማለት እዩ። ስቲል ግን ነቲ ዘይምድቃሱ እውን ይፈትዎ። ኣብ ዝኽሪ ግን ጥዑሙ ጥራይ ድዩ ዝዝከር? ጽቡቕ ጽቡቕ ክምበር ኣላ እኮ፣ ጽቡቕ ኣላ እኮ። ጽቡቕ ክምበር ሕጂ ሕማቕ ከም ዘይዘክር። ጽቡቕ ትሕቲ ከምፂኺ። እሱ ግን ክዝክሮ ይደለየን። ብዙሕ ነገር ኣብዚ እኮ ገልፀልና ኣሎ። ገሊኡ እኮ ከምዚ ጨጓር ውሽጠይ ንውሽጢ ገይረ፣ ገለ ገይረ፣ ንውሽጢ ውሒጠ እሱ ይብል ኣሎ። ኣዎ። ውሒጠ እዩ። ሕጂ ኣቐዲሙ ኸ እንታይ ኢልና? ጽቡቕ ክምበር ሕማቕ ክዝክር ኣይደልን። ኣይደልን እዩ ዝብል ዘሎ ሕጂ። ኣዎ። ሕጂ ኣብ ውሽጥኻ ቃንዛ ኣለካ ተኾይኑ ክመፀካ ክእል እንድዩ። ግን ይምፃእዮ ኣየምፃእዮ ግን ትፀፅቡቑ ዘሕለፈ ህይወት ክኸሳ ንዕኡ። ኣይደልን እዩ ዘሎ። ኣዎ። ሕጂ ንዕኡ ስለ ፍቕሪ ኢልካ ወላ ብሓንሳብ ከለኻ እውን ከምኡ ትገብር ኢኻ ምስ እንጥር ትብሎም እቶም ንዓበይቲ ጌጋታት ከም ንእሽቶ ጌርካ ቁፅር ኣቢልካ እዮም ትሓልፍ። ንንእሽቶ ፅባቐ ከዓ ትትንትና ተዕሙቓ ገለ እንተን ነብስኻ ክሓሸካ። ሕጂ ንሱ ነተን ሕማቕ ኣይደልየንን ዘሎ። ምናልባት ነቲ ሕማቕ ተዝክሮ ምረሳዕ እውን ክኸውን ይኽእል እዩ። ኣይረሳዕክን እየ ንሓዋሪ እዩ ዝብል ዘሎ እዚ። ነቲ ሕማቕ ተፅብፅቦ ነይሩ እዝክር እውን ኣይምበለን። ክረሳዕ እውን ምኽኣለ ነይሩ። እቲ ትዝታ ደስ ዝብሎ ዘሎ እኮ መምቅሩ ስለ ዝዝክር ዘሎ እዩ። ሕጂ እቲ ኣይረኣዮን ኣይኮነን። ሸፈፍ ይብሎ። ጨጨጓሩ ንውሽጢ ገይረ ኢሉ እንዲ ዓንተወይ። ጨጨጓሩ ንውሽጢ ገይሩ ሲ፣ ጨጨጓሩ ንውሽጢ ገይረ ማለት እኮ ከምዚ ንዝጊ ጣዕሞ፣ ንፍቕሪ ጣዕሞ እናበልካ ዝንበር እዩ። እቲ ፅቡቕ ነገር የገድሰካ ኣሎ ማለት እዩ። ሕጂ ንሱ ከዓ ኣይደለዮን። ሕጂ ናይ ብሓቁ ምዃኑ ብምንታይ የእምነካ? ንቐልዓለም ኣይኮነን ከምኡ ዝብል ዘሎ። ንቐልዓለም እንተዝኸውን ነቲ ሕማቕ ነገር ኢኻ ይዝክሮ ነይሩ እንተዝኸውን ክርሳዕ እውን ምኽኣለ። ምረሳዕ ሃፅ ዝበለለ ኢሉ እውን። እዚ ግን እቲ ገና ኣብቲ ናይ ትማሊ ስእሊ ክነብር ዝደሊ ዝብል ዘሎ ሓቂ እዩ። ፅቡቓ ጥራሕ ስለ ዝዝክር እዩ። ሕጂ እቲ ኣብቲ ዋሕዚ የእምነካ እዩ። ብጣዕሚ። ንቐልዓለም ኢልካ ዝዝረብ ዘረባ ኣሎ። ከምዚ ሕር ኢልካ ከለኻስ ብውሽጥኻ ተትስሕና እባ ኸኣ ምሳ እናበልካስ በሊ ጻዕዳ ጽናሕ ገለ ኢልካ ትደርፍ። ካልእ እናሓሰብካ ውሽጥኻ ናይ ቀልዓለም። ሕጂ ዋላ ኣብቲ እዚ ግን ብዘእምን እንታይ ሽሙ እዩ? ዋላ ኣብቲ ብሓፈሻ እታ ደርፊ ተሪእናያ ሲ ካብቲ እዝክር ዝብል ኣይወፀን። እንደገና ዋላ ኣብቲ ደርፊ ክትሰምዓ ከለኻ እተን ዝደጋገማ ነገራት እቲ ከምዚ እቲ ሁክ ንብሎ ወይ እንታይ ንበሎ ጠማሪ ቃል ንበሎ። ሁክ ያው ጠማሪ ቃል። ኢቭን ናይ ኤርሚያስ ደርፍታት እታ ዝሓለፈት ደመ ትብል ደርፊ እውን ናይ ነይቲ ዝደጋግም ተዳሪእናዮ። እታ ክልተ ሞት፣ ደመ ትዋይ ክልተ ሞት፣ ደመ ትዋይ ክልተ ሞት፣ ትዋይ ክልተ ሞት። እታ ሁክ ናይቲ ነቲ ትሕዝቶ፣ ነቲ ኩሉ ትሕዝቶ ጠሚራ ትሕዝ ንሳ እያ። ሕጂ ነዚ ምድጋም ማለት ከዓ ዝያዳ ሓይሊ ኢኻ ትውስኸሉ። ሓይሊ ትውስኸሉ ነቲ ግጥሚ ማለት እዩ። ዋላ ኣብዚኣ እውን ተዳሪና ሕጂ እዝክር እንታይ ደኣ ክገብር፣ እዝክር እንታይ ደኣ ክገብር ኢሉ ብዙሕ ግዜ ይደጋግማ እዩ። ሕጂ ናይ ዝኽሪ ስለ ዝኾነ እታ ደርፊ ከዓ ነቲ ግጥሚ ሓይሊ ትህቦ። ሕጂ ካሊእ ደጊሙ ነይሩ ተዝኾነ ኣብዚ እዋ። ንኣብነት ስእልኺ ቀሚጠ፣ ስእልኺ ቀሚጠ፣ ኣብ ገለ ከምኡታት ተዝደግሞ እቲ ክስታይ ሓይሊ ይህቦን እቲ ጠማሪ ቃል ንሱ ይኮነን። ብዛዕባ ምዝካር ስለ ዝኾነት ነታ እዝክር እንታይ ደኣ ክገብር ትብል ቃል ክደጋግማ ከሎ ጽቡቅ ገይሩ ክስታይ ይገብረካ። ዋላ ኣብ ኣብ ሰብ ብዙሕ ናብ ደርፍታትና ውሽጡ ብጌጋ ይኣቱ። ዝኣትዋ ሁክ ኣለዋ። ኣካ እዋ። ሁክ ክትፈልጣ ክትክእል ኣለካ። እታ ትድገም ቃል ኣዝያ ከተለልያ ኣለካ። ጠማሪት ቃል ትኸውን ደላ። ጠማሪት ክትከውን ኣለዋ። ንሓንሳብሲ ከምዚ ሓወይ ኣይትበለኒ ምሽ ክትብላ ትደሊ ወይ መሓዛይ ኣይትበለኒ ገለ ዝብል ምሽ ኣሎ ደርፊ። ሕጂ ነታ መሓዛይ ትደግማ። መሓዛይ፣ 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 መሓዛይ ኣይትበለኒ። እታ ክትበሃል ዘይትደልያ ዘለኻ ቃልሲ ንዓ እዩ ዝደግምዋ። ኣብ ብዙሕ ደርፍታትና ኣሎ ሁክ ብጌጋ ዝኣተወ። እዋ። እታ ትድገም ቃል ልክዕ ክትረኽባ ኣለካ። ንዜማ ክጥዕመልካ ኢልካ ሕጂ እዝክር እንታይ ደኣ ክገብር ምሽ ኢሉ ኣሎ። ነታ እንታይ ደኣ ክገብር ሲ፣ ነታ ክገብር፣ ክገብር ተዝኸውን ደግማ እዋ። ወላ ሓንቲ ኣይምኾነትሉን ነይራ። እዋ። ሁክ ብጣዕሚ ከተለለየ ኣለካ። ኣዝዩ መቐረት ዝህቦ እንድ ነቲ ሰማዕኻ፣ ኣብ ነፍሲ ወከፍ ስታንዛ ተእትዎ ካብ ስምዒት ኣይተውፅኦን ኢኻ። ጥምር ጥምር ተብሎ ኣለኻ ካብ ስታንዛ ናብ ስታንዛ ክትከይድ ከለኻ። ጥራሕ ሁክ ክትፈልጣ እዩ ዘለካ። እታ ትድገም ቃል ኣዝያ ክትፈልጣ ኣለካ። ጌጋ ቃል እንድሕር ደጊምካ ኣብቲ ግጥሚ ምእታዋ ጌጋ ኣይኮነትን። ግን ጠማሪት ተዘይኮይና ብምሉእ ዓነው ከተብለልካ ትኽእል እያ። ጽቡቕ እምበር ሕማቕ ክነይዝክር ምሽ ኣሎ። ሕማቕ ክነይዝክር። ሕማቕ፣ ሕማቕ፣ ሕማቕ ተዝብላ ነይሩ ሕጂ። እታ ሕማቕ ተዝደጋገም ነይራ፣ መዓነወ ነይሩ እቲ ትሕዝቶ። እታ ትድገም ቃል ሕጂ እዋ፣ ብጣዕሚ እታ ቁልፊ ረኺብዋ እዩ። ንሳ ትጎልሕ ከም እታ ዝበሎ ቁልፊ። እታ ሕማቕ ተደጋጊማ ንኣብነት ንሳ ትጎልሕ። እታ ቀንዲ ሁክ ተዳሪኹ ይሃሉ ዋላ ንሰብ እውን እንዳቐጥቀጥካ ናብ ውሽጢ ከም ዝኣቱ ኢኻ ትገብሮ። ዝክር እንታይ እሞ ክገብር፣ ዝክር እንታይ፣ ንሱ ክደጋግሞ ከሎ ናይ ከምዚ ክልቲኦም፣ ናይቲ ገጣማይ ዋላ ናይቲ ዘያማይ ሓይሊ እዩ። ሕጂ ክልቲኦም እዮም ፈሊጦማ እታ እዋ፣ ሹር፣ ቃል። እዋ፣ ሹር። ብጣዕሚ። ዘያማይ እውን ጽቡቕ ገይሩ ኣለልዋ ንሳ ክትድገም ከም ዘለዋ። ብጣዕሚ ጽቡቕቲ። ኣዝያ ሁክ ኣዝዩ ታሽመር ሕጂ ኣማኑኤል እንታይ ካብ ሓደ ገጣማይ ፋክት እቲ ድምፃዊ ኤርሚያስ ግጥሚ ተቐቢሉ እዩ ደሪፉ። ደራርፍኡ ብጣዕሚ ክስታይ እዩ። ካብ ሓደ ገጣሚ ሲ ክልተ ዓይነት ግጥሚ ምስታ ናይ ደመት ሓደ ግዜ ክስታይ ዝገበርናያ ሲ ናይ ገብረ ህይወት ፀሃየ። ገብረ ህይወት ፀሃየ ገጣሚ እያ እዚኣ እውን። ሕጂ እዚ ግጥሚ ናቱ እንተ ደኣ ኮይኑስ፣ እዚ ናቱ ግጥሚ ርኢኻ፣ እታ ናይ ደመት ትብል ክትርኢ ከለኻስ፣ እንታይ እቲ ፍልልዩ? ኣደነውካ። ንሓንሳብ ኣብ ወይ ተራ ምስቲ መቃሪዝ ናትና እምበር፣ ኣብ ህየሳ ሕጂ እንታይ ይብለካ እዩ? ግድን ሕሉፍ ስርዓቱ ናይቲ ኣርቲስት ክትፍትሽ ኣለካ። ናቱ ኣይዲዮሎጂ፣ ናቱ ፍልስፍናስ ክትፈልጦ ኣለካ። ሓንቲ ግጥሚ እንተ ደኣ ዝዛረብ ኣላ ሃሊኻስ፣ ካልኦት ግጥምታቱ ክትፍትሾም ኣለካ። ወይ ሓንቲ ስታይል ትህልዎ፣ ወይ ሓደ ናቱ እምነት ይህልዎ። ብተግባር እምበር ብተስፋ ኣይንበርን፣ ወይ ተስፋ ኣገዳስነት የብሉ እንተ ኢሉ፣ ከምኡ እንተኾይኑ እቲ ፍልስፍና ናቱ ናይ ቅድሚ ሕጂ ንበይና ቁንጭል ኣቢልካ ነታ ግጥሚ ወይ ነታ መፅሓፍ ክትህይሳ ኣይትኽእልን ኢኻ። ሕሉፍ ስራሕቱ የገድሰካ እዩ ናይ ሓደ ኣርቲስት። ምስኡ ተኣሳሲርካ ኢኻ ተብሎ። ጥዑምዝጊ ሕጂ ክልቲኤን ናይ ገብረሂወት ጸሃየን ደመትን ይዝክርን። ሕጂ ይዝክር እዚኣ ብጣዕሚ ጽብቕቲ ግጥሚ እያ። ብጣዕሚ። ደመት ስለ ዝፈኾሰትካ ዲኻ ካብ ሓደ ገጣማይስ በበይነን ትብል ዘለኻ? እወ። እዚ ዓይነት ግጥሚ፣ እዚ ዓይነት ኣበሃህላ፣ እዚ ዓይነት ኣንግል ዋላ ንበሎ ዝፈልጥ ገጣማይሲ ነታ ደመት ትብል ክጽሕፋ ክእል ዶ እዩ? ኣነ ኩሉ ግዜ እቲ ግጥሚ፣ እቲ ናይ ኣርት ድሌት፣ እቲ ናይ ኣርት ኣፍልጦስ ምሳኻ እዩ ዘሎ። ናይ ሙድ ሕቶ ከዓ ክኸውን እንዳይ። ሙድ ተዘየሎ እኮ ማለትሲ? ክትጽሕፍ የብልካን። እዛ ዘይመጽእ ኣብ ውሽጥኻ ተዘይኣትዩሲ። እወ፣ ደመትካ ናታ ጽባቐ ኣለዋ እንድዩ። ሓደ ሙድ ተዘይብልካ ጻዕሪ እምበር ምጽሓፍ ኣይኮነን። ኣብዚ ተዓዊትሉ ዘሎ ነገራት ዳርጋ ከም ዝበልካዮ ኣብ ነፍሲ ወከፍ ስታንዛስ ከምዚ ወላ እኳ ንሓድሕደን ዝዋሰባ ትኾና ግን ኩርናዕ ክኾና ዝኽእላ። ንባዕላ እታ ንዓይና ዘከርካ ንብዓትካ ኣይተፍስሲ ኣብ ውሽጣስ ብዙሕ ኣሎ። ሹር። እንተ ደኣ 20 መስመር ኮይና እዛ ግጥሚ 100 መስመር ኣሎ ኣብቲ ውሽጣ። ኣብ መንጎ ክልተ መስመርሲ ዝንበብ ኣሎ። ንዓይና ዘከርካ ክትነብዕ ኣይትንበር ተይላዶስ ጠዋ ሓልየት ኣሎ። ኣብኡ ይቅርታ ኣሎ። ጣዕሳ ወይ ወላ ተፈላለዮም ከለውስ ገለ ዘይተበትከ ፈትሊ ግን ኣሎ መንጎኦም። ዘይተበትከ ነገር ዝኣሳስሮም ኣሎ። ሕጂ ነፍሲ ወከፍ ነግሒ ኣብ መንጎ ክልተ መስመርሲ ኣብኡ መስመራት ኣለዉ ባዕልኻ ከተንብቦም ዝደልዩ። ሹር። Which is ኣብ ግጥምኻ ከምኡ እዩ። ግልጽልጽ ኣቢልካ ከምዚ ናይ ሪፖርታጅ ኣይኮንካን ክትብሎ ዘለካ። ገለ እንተልካስ እንታይ ማለት እዩ ባዕሉ ዝነግረካ ኣሎ። ሕጂ ዳርጋ ኣብ ኩሉ ቢትዊን ዘ ላይንስ ዝንበብ ፈቓቕ ገድፈልካ ነቲ ሰማዒ ሲ ውድእ ኣይኮነን ዘብለልካ። ፈቓቓት ይገድፈልካ። ሕጂ ኣብ ክሊፕ ርኢኻ ዲኻ ኣይረኣኻን? ኣብ ክሊፕ ተዘይትሪኣ ነርካ ኣነ ስለ ዝረኣኽዋ ሕጂ ነዛ ጓልስ ከምዚ ምቐረጽኩዋ ከምዚ ትመሲላ ክብለካ ኣይክእልን። ሓንሳብ እቲ ክሊፕ ርእስኻ ተሰሪቑካ ወይ ንዑ ኢኻ ተብል ወይ ከዓ ይብትነልካ እዩ እቲ ናትካ ኢሜጅ። ከመይ ትቐርጻ ክሊፕ ዘይረኣኻ ትኾንካ እዩ? ርኢኻ ኢኻ ኣይረኣኻን? ክሊፕ ብመንጎ ዝጸለቖት ብሓንሳብ ኮይኖም ኣብ መካምቦ ገለ የርእየ። ዘይረኣኽዎም ክሊፕ። ከምዚ ኢላ ቀርጻ ከይትብል። ከመይ ኮይና ስምዓካ እዛ ጓል እስኪ እዛ ደርፈላ ዘሎ እስኪ? ኣብ በቦይኑ ቦታ ምሽ ኣለዉ። ሕጂ ገለ ወይ ርህራሄ ኣይትንባዕ ክትብሎ ከላስ ንባዕላ ትነብዕ ዘላ ኮይኑ ስምዓኒ። ርህራሄ ድዩ ጣዕሳ ድዩ ወይ ልዕሊ ዓቕማ ዝኾነ ሰኸም ተሰከመት ድያ? ንባዕላስ ሕንቕንቕ እናበለት ከምኡ ትብሎ ዘላ ኮይኑ ይስምዓኒ። ወይ እቲ ግጥሚ ሲ ብልክዕ የርእየካ እዩ። ኣብ ቃንዛ ከም ዘላ፣ እሳ እውን ፍቕሪ ድዩ ፍትወት ከም ዘለዋ፣ ገለ ወዳይ እውን ፈትያ ዘይኮነስ ከይፍትወት ዝገበረቶ። ገለ ጸቕጢ ወይ ከዓ ከምቲ ተሰከመት ዝበልካዮ ትኸውን። ከዓ ሲ እቲ ዝገበረቶ ይዕበ ይንኣስ በደል ሲ ናይ ጣዕሳ ኣመና ምልክት እውን ኣጣዒስዋ ክኸውን እሞ ይኽእል። ኣይትንባዕ ሕድገት ክገብረላ ንሱ ትጽበ ዓይነት፣ ናይ ወላ እዛ ቢትዊን ዘ ላይንስ ክብለካ ዝጸናሕኩ ሲ ኣብቲ ናይ ትማል ስእሊ ኣብኡ እየ ዝበል እንተኢሉ ኣብዚ ኸ መቐረት ኣሎ። መቐረት ከም ዘሎ ኣብኡ ከሎ እዩ ዝገልጸልካ ዘሎ። ብጣዕሚ። ግድን ኣይኮነን ቃል ብቓሉ ክነግረካ ዘለዎ። እዎ፣ ሹር። እቲ ንሳ ኣይትንባዕ ክትብሎ ከላ ኣብኡ ከምዚ ክንብሎ ዝጸናሕና ርህራሄ ድዩ ጣዕሳ ድዩ ገለ ስምዒታት ኣሎ። ኣብቲ ናይ ትማል ስእሊ ኣብኡ እየ ዝበል እንተኢልዋ ከዓኒ በቃ ምቁር ምንባሩ ጽቡቕ ምንባሩ ናይ ትማል ስእሊ ሲ ኣብኡ ተጠቓሊሉ ኣሎ። እዎ። እዛ ግጥምስ ብውሕዳት ቃላት ብዙሓት ዝተሓብኡ ቃላት ኣንፈት ዝህቡኻ፣ እዎ፣ ፈቓቕ ዝህቡኻ፣ ባዕልኻ ንኽትንትን እዎ። ዕድል ይህቡኻ። ከምዚ ደረቕ ተኾይኑ ውድእ ውድእ ኣቢሉ ከም ናይ ክቡራት ህፃናት ካብዚ እንታይ ትመሃሩ ኢልካ ምሽ ዕፅው ተብሎም ንቆልዑ ክትንትኑ ስለ ዘይክእሉ ብዙሓት ግጥምታት ሕጂ ፎከስ ተኾይኖም እቲ ክብልዎ ዝደልዩ ብልብል ምስ በልዎ ልክት ትብል ንስኻ ሰሚዕኻያ ኣርባዕተ ነጥቢ ትገብር። እዚኣ ግን ክሰምዓ ምስ ፀናሕካ እታ ደርፊ ምስ ተወደአት ክትቅፅል ትኽእል ኢኻ ንስኻ ብስምዒታትካ ጌርካ ብናትካ ስእሊ ጌርካ። ውድእ ኢላ እታ ደርፊ ስምዒትካ ውድእ እብል ማለት ኣይኮነን። ዘትርፈልካ ኣሎ በይንኻ ንኽትንትን በይንኻ ስእሊ ንኽትፈጥር ገለ ፈቓቓት ትገድፈልካ ኣብቲ መንጎ መስመራት which is ሓደ ካብ መዕቀኒ ናይ ጽባቐታት ግጥምኻ ቢትዊን ዘ ላይንስ ገለ ክትገድፍ ኣለካ። ብሰለስተ መስመር ሲ ሽዱሽተ መስመር ገለ ክትብል ኣለካ። ኮፍ ኮፍ ኣይኮንካን ከተብለን ዘለካ። ዕድል ተቦኖ ትሰማዕ ምሳኻ ክኸውን ሽዑ ምሳኻ ኮይኑ ቁንዞ ምሳኻ ኮይኑ ሕጎስ ምሳኻ ኮይኑ ደርፍ ተእትዎ ኣብቲ ቦታ ናትካ ይኣቱ። እንተ ደኣ ብደረቐ ንህብህብ ኣቢልካዮ ግን ሰሚዕካ ውድእ ምስ ኣበለት ደርፍካ ናብ ካልእ ደርፊ እዩ ክነጥር። እንተ ኣብ ቦትኡ ከም ዝኣቱ ተጌርካዮ፣ ኣብ ቦታኻ ከም ዝኣቱ ተጌርካዮ ግን ምሳኻ ስምዒትካ ክካፈለልካ እዩ ማለት። ዋላ ንኽዝክርሲ፣ ሕጂ ብልክዕ ክነግረኪ፣ ዋላ ጽንዓት፣ ዋላ ኣማኑኤል፣ ዋላ ኣነ፣ ዋላ እዞም ካልኦት፣ እታ ክንዛረበላ ጽንሓ፣ ኣብቲ ናይ ትማሊ ስእሊ እየ ዝበሊ ትብል፣ ድሓር ተንተሓተስ ኣይምረሳዕናዮን ሰብ ተዝሓተና። ብምሉእ እቲ ግጥሚ ናይ ዝኾነ ይኹን፣ ሕጂ ብምሉኡ ክትሕዞ ኣይትኽእልን፣ ግን እተን ክስታይ ክስታይ ኢልና ክትሕዘን ሓንቲ ግዜ ምስ ሰማዕካ፣ እዚኣ ክንርስዓ ኣይንኽእልን ኢና። ንምንታይ ኢና ዘይንርስዓ መሲሉኪ? እቲ ኣበሃህላ ፍሉይ እዩ። ገለ ነገር ኣብ ክስታይካ እዩ። ንዓኻ ኸኣ ኣብ ናይ ትማሊ ስእልኻ ከም ትኣቱ ገይርካ ኣሎ። እዎ፣ እሱ ድዩ? ካብዛ ግጥሚ ወጻኢ እውን? ኣብኡ እንዲያ ክመጽእ። እዎ። እቲ ኢሜጅ ዝፈጥር እኮ እዚ፣ እዚ ኢሜጅ ይፈጥር። ኣይንርስዓን ኢና። ፍቕሪ ትብላ ሓደ ትብል ደርፊ እዚ ብዙሕ ነገር ኣይዝክረላን እዩ ሕጂ ንዓ። ሓፈሻዊ እቲ ክስታይ ከመይ፣ ከመይ ጻዕዳ ቅምጫ ይዝክራ? እወ። እወ፣ ግን ብኸመይ ይዝክራ? እወ። ብኸመይ ይዝክራ? ብኣርትዋይ ዝዝክራ ዋላ ብኻልእ? ብሓፈሻ ግን እዚ ምሳኻ ዝነብር ጻዕዳ ካምቻ ሎም ተዘከርኳ፣ ድሕሪ ዝተወሰነ እዋን ኣይዝክራን እየ። ብሓፈሻ እታ ደርፊ እውን ኣይዝክራን እየ። እዞም ከምዚኦም ዝበሉ ኣበሃህላታት ደጋጊምና ንብሎ ነበርና። ኢሜጅ ስለ ዝፈጥሩ፣ ስነ ሓሳብ ስለ ዝፈጥሩልካ፣ ኩሉ ግዜ ኣብ ውሽጥኻ ይነብሩ። ንኣብነት፣ ናይ የማነ ባርያ ደርፊ ዝኾነ ዝዘክር ተኢልካኒ፣ እዛ ዕንቂ ባሕሪ ዘይትርከብ ብዋዛ፣ ዕንቂ ባሕሪ ዘይትርከብ ብዋዛ፣ ጸሓይ ንግሆ ናይ ህይወት መኣዛ። ሕጂ ከመይ ገይሩ ይገልጻ? እዛ ኣገላልጻ እዚኣ ሕጂ ኩሉ ግዜ ኣብ ኣእምሮኻ ትነብር። እቲ ንዝክሮ ነበርና ናይ በዓል ግርመደ ግጥሚ እውን ነተን ክስታይ ኢና ንዝክር እምበር፣ ብምልእታ ዝክራ ተባሂልካ ክትዝክራ ኣይትኽእልን ኢኻ። ሕጂ እዘን ሕቑፍ፣ ብዙሕ ትርጉም ሒዘን፣ ሓቒፈን ብኢሜጅ ዝተወስደን ስራሓት ኣብዚ ግጥሚ ኩሉ ግዜ ተዘከርቲ። ነታ ደርፊ ከኣ ንሰን እየን ዘዘክራ። ሕጂ ኩሉ ሰብ ነናቱ ዝኽሪ ኣለዎ እንዲ። ኩሉ ሰብ ነናቱ ዝኽሪ ኣለዎ። ሕብሪ ናይቲ ዝኽሪ ብዘየገድስ። እዚ ሕጂ ይዝክር ኢሉ እቲ ናቱ ምዝካር ስለ ዘእምነካ ዘሎ፣ ኣብ ናትካ ዝኽሪ እውን ክሸመካ ይኽእል። እታ ደርፊ ምስ ወዳእካያሲ፣ ናብ ካልእ ደርፊ ከይቀጸልካ፣ ኣብ ናትካ ዝኽሪ ክሽመም ትኽእል ኢኻ። ኣብታ ደርፊ ከለኻ እውን፣ እንተ ደኣ ከምኡ ዓይነት ተመሳሳሊ ህይወት ኣለካ፣ እታ ደርፊ ክትሰምዓ ከለኻ፣ ዋላ ናብኡ ኢኻ ዝተፈለየ ትኸይድ፣ ይኹን እቲ ናትካ ዝኽሪ። ካብኡ ዝተፈለየ ዋላ ይኹን እቲ ናትካ ዝኽሪ። ኣትሊስት ግን ንዓኻ እውን ኣካል ናይቲ ስምዒት ናቱ ገይረካ ኣሎ። ናትካ ስምዒት ቀስቂስካ ኣሎ። ከም ናቱ ክኸውን ይኽእል ናትካ ዝኽሪ፣ ከም ካልእ ክኸውን ይኽእል፣ ግን ኢንስፓየር ገይርካ ኣሎ። ኣብ ገለ ዝኽሪ ከም ትኣቱ ገይርካ ኣሎ። ከእትወካ ተኾይኑ ካልእ ዝኽሪ ከኣ ይዝክር ስለ ዝበለ ጥራሕ ኣይኮነን። ብጥዑም ኣበሃህላታትን ብዘእምን ኣገባብን ስለ ዝበሎ እዩ ከእትወካ ዝኽእል። እዚኣ እናሰማዕኩ ኣነ ኣብ ካልእ ዝኽረይ ክሽመም ይኽእል እየ። ንምንታይ ብዘእምን ኣገባብ ኢልዎ ከኣ እቲ ንብሎ ነበርና ኢና። ኣብ ውሽጢ እተን ኣትዩሲ ዋሕዝታት፣ ቃንዛ ናይቲ ካራክተርሲ ኣብ ውሽጢ እትዩ እቲ ግጥሚ ውፅእዎ ድሓር። ስኢልካ ከም ዝተባልናዮ ዝተባህለ ምእራይ ዘይኮነስ ኣብ ውሽጢ እትዩ እቲ ገጣማይ ሕጂ ጽቡቓት ኣበሃህላታት ገብረሂወት ጸሃየ ምስ ፈጠሮ ነቲ ካራክተር ቅድም ንነብሱ ከምቲ ካራክተር ቀይርዎ። ብዝግባእ እቲ ስእሊ ፈሊጥዎ እዩ። እቲ ፍቕሮምሲ ይፈልጦ እዩ እቲ ገጣማይ ናይዞም ገጸ ባህሪ ዘሎ። ስለ ዝፈልጦ እዩ ከዓ ከም ናቱ ቃንዛ ኮይኑሉ መፂኡ። እታ ኩሉ ግዜ ንብላ እቲ ስምዒታት ቅድም ናትካ ግበሮ። ናይቶም ገጸ ባህሪ ምሽ ናትካ ግበሮ። ሽዑ ካብ ውሽጥኻ ኣውፅኣዮ። ነቶም ገጸ ባህሪ ኣብዚ ኮፍ ኣቢልካ ተዛረቦም እንተሃሊኻ ግን ጥዕና ዘለዎ ክኾነልካ ኣይኽእልን። ኣብ ውሽጥኻ ኣቲኻ ጽቡቕ ጌርካ እንድሕር ፈሊጥካዮ ቃንዛኻ ስለ ዝኾነ ክመጸልካ ይኽእል እዩ። Which is good። ሕጂ ይረኣየካ እና ሓንሳብ ኣብቲ ግጥሚ ነቲ ገጣማይ እውን ክትዛረበሉ ኬፍ ኣለዎ እንዲ። ካሊእ እውን ዘይተባህለ ነገራት ንባዕሉ እዚ ክንብሎ ዝጸናሕና ሲ ብካሊእ ኣንፈት ርእዩ ሓድሽ ዘረባ፣ ሓድሽ ቋንቋ፣ ሓድሽ ናይ ቋንቋ ስእሊ። ጽቡቕ ግጥሚ። ወዲኩም ዲኹም ዋላ ትውስኽዎ ኣሎ? ኣኽላይ እታ ግጥሚ ዝበለቶ ብዙሕ እውን እኮኒ ከምዚ ባዕላ ስለ ትዛረብ ብዙሕ ደገፍ እውን ኣየድልያን እዩ እዛ ግጥሚ። ዘራይ ኣየድልያን። ውድእቲ እያ። ገሊአን እኮ ዘራይ ስለ ዘድልየን ኢና ከምዚ ዶ ሓሲባ ትኸውን ከምዚ ዶ ንብለን። ገሊአን ካሕርቕ ስለ ዘብላኽ እዚኣ ባዕላ ርእሳ ዝኸኣለት ደው ክትብል ጥራሕ ዘይኮነሲ ብገዛእ መሓውራ ክትጋልብ ትኽእል ግጥሚ እያ። ኣኽላ ይመስለኒ። እታ ግጥሚ ሞር ተኢልናላስ፣ ዕብስቲ ድያ ኣነ ክንድዚ ትዛረቡለይ ከዓ ከይትብለና። ኣዝዩ ጥዑም ቋንቋ ኣለዋ፣ ባዕላ ዝዛረብ ግጥሚ ስለ የተባላሽውን እዩ። ኣኽላ እዩ፣ ኣኽላ እዩ። ዝኸበርኩም ተኸታተልትና፣ ናይ ሎም መደብና ኣብዚ ወዲእና ኣለና። ሼር፣ ሳብስክራይብ፣ ላይክ ኣይትረስዑ። ሰላም ቀን።